ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ንሎማዓንቲ ንሰርሐን ድማኒ ኣዝያ ጥዕምቲ ፓስታ ክንሰርሕ ኢና፣ ንድራር ትኾንና። ከምኡ ድማ ኣብ መጨረሽታ ማለት እዩ ሓንቲ ዝሕልቲ ኬክ ክንሰርሕ ኢና፣ ምስዚ ሃሮር ደሎ ኣዝሕል ተብለና ማለት እዩ። ክትፈትዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብ ቻነል ድመጽኹም ድማ ዌልካም ዌልካም እብለኩም። ነቶም ምሳይ ዝጸናሕኩም ደገፍኩም ሞራልኩም ኣይፈለየኒ እንዳበልኩ፣ እዚ ቪድዮ ድማ እንተ ደኣ ደስ ኢልኩም ሼር በልዎ ኢኹም ናብ ፈተውትኹም መሓዙትኩም። ሕጂ እምበኣር ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣረይ ነቲ ፓስታ ድኾነኒ ማይ ኣውዒ ኣለኹ። እዚ ክቕልጥፈኒ መታነይ ኣብ ናይ ማይ መውዐዪ ናይ ኤሌክትሪክ እዚ መውዐዪ ማለት እዩ፣ ካትል ኣብኡ ኣውዕዮ ኣለኹ። ኣብ ድስቲ እውን ከነውዕዮ ንኽእል ኢና። ነቲ ማይ እምበኣረይ ምስ ወዓየ ቁሩብ ጨው ገይረሉ ኣለኹ። ሕጂ ፓስታ ተጠቂመሉ ደለኹ እዚ ዓይነት ማለት እዩ። ዝደለኹንኦ ዓይነት ፓስታ ክትጥቀማ ትኽእላ ኢኽን፣ ማኮረኒ ማለት እዩ። ኣነ ማኮረኒ እየ ተጠቂመ ዘለኹ። ሕጂ እሱ ክሳብ ድበስለልና ድማኒ ንዕኡ ድኾነና ክንሰርሕ ኢና ማለት እዩ። ሕጂ እዚ ቀይሕ ስጎ ገለ ደይኮና ንሰርሕ፣ ካልእ ዓይነት ጌርና ኢና ክንሰርሓ። እዚኣ ኣዝያ ጥዕምቲ ቀላል እያ። ቅልጥፍ ኢልና ድራር ክንሰርሕ ተደሊና ወላ ምሳሕ ማለት እዩ፣ ኣብ ዝኾነ ሰዓት ክንሰርሖ ንኽእል ዓይነት እዩ። ሕጂ እምበኣረይ ሽጉርቲ ንቁመት መቲረ ኣለኹ፣ ከባቢ ሓደን ፈረቓን ማለት እዩ። እቲ ፓስታና ኸዓ መንጎ መንጎ እንዳረኣና ማለት እዩ። ሕጂ እምበኣረይ ኣብ ባዴላ ንዕኡ ድኾነኒ ግፍሕ ድበለ ነቲ ሽጉርቲ ድመተርኮ ኣብኡ ክገብሮ እየ። ሕጂ እዚ ሽጉርቲ መቲረ ዘለኹ ንቁመት ገይረ እየ መቲረ ዘለኹ። ስኻትክን እንተ ደኣ ከተድቅቆ ደሊኽን ወላ ከም ዝደለኽን ዓይነት ጌርክን ክትመትረኦ ትኽእላ ኢኽን። ሕጂ እምበኣረይ ነቲ ሽጉርትና ክሳብ ቁሩብ ቅይሕ ድብል ክንብሎ ኢና። ዕርዩ ክሳብ ዝመውት ደይኮነስ ከምዚ ቁሩብ ቀይሕ ክብል ምስ ጀመረ ማለት እዩ። ሕጂ እምበኣር ቀጺለ ከዓኒ እዚ ኣነ ኣብ ዝተጠቂመ ዘለኹ ፍሮዝን ናይ ኣብ ፍሪዘር ዝሽየጥ ቬጀቴብል ማለት እዩ። ኣሕምልቲ ሕውስዋስ ካሮት፣ ብሮኮሊ፣ ካልእ ማልእ ዘለዎ ማለት እዩ። ንስኻትክን ፍሬሽ ክትጥቀማ ትኽእላ ኢኽን። ኣነ ግን ኣብ ገዛ ዝነበረኒ እዚ ተጠቂመ ኣለኹ። ንዑ ሓንሳብ ሙቐት ክሃርሞ ማለት ሙቕ ክብል መታነይ ካብቲ በረድ ስለ ዝወፀ ሓንሳብ ክኸድኖ እየ። እንተ ደኣ ናይ ገዛ ፍሬሽ ኮይኑ ግን ከይከደንክን ኣብኡ ከለኽን ክትብልኦ ትኽእላ ኢኽን፣ ክትቀልዎ ትኽእላ ኢኽን። ሕጂ እዚ ግዜ ኣይወስድን እዩ። ከምዚ ኢላ ምስ ተሓዋወሰልና ማለት እዩ በርበረ ጸሊም ክንገብረሉ ኢና። ትርኢ ኣለኹም ኩሉ እቲ ኣሕምልቲ፣ እቲ ካሮት፣ እቲ ተኣሽሙ ኩሉ ከምዚ ኢሉ ተሓዋዊሱ ኣሎ ማለት እዩ ምስቲ ሽጉርቲ። ሕጂ ኣብ ማእከል ቦታ ጋህ ኣቢለ ማለት እየ እንቃቑሖ ክገብር እየ። ኣብዚ ከባቢ ሓሙሽተ እንቃቑሖ ተጠቂመ ኣለኹ። ከም ዝደለኹን ዓይነት እንቃቑሖ ክትጥቀማ ትኽእላ ኢኽን፣ ምብዝሑ ማለት እየ። ሕጂ ብዚ መጀመርታ ክልተ ክገብር እየ፣ ክሓዋውሰን እየ። መሊሰ ኸዓ እተን ዝተረፋ እንዳገበርኩ እንዳሓዋወስና ማለት እዩ። መታን እቲ ጻዕዳን እቲ ብጫን ከይፈላለ ኩሉ ብሓንሳብ ክትሓዋወስ ማለት እዩ። ወይ ከዓ ብዕሙቕ ዝበለ ሸሓኒ ኩሉ ብሓንሳብ ወቂዕኽን ክትገብርኦ ትኽእላ ኢኽን። ግን ኣቑሑት ከይነረስሕ መታን ማለት እዩ። ሓንሳ ሓንሳብ ከዓኒ ኣቑሑት በዝሐካ ከሎ ከተጽርዮ ክይብለካ እዩ። ከምዚ ጌርካ ግን ኣብኡ ከለኻ ክትገብሮ ስለ ትኽእል ማለት እየ። ሕጂ እምበኣር ከምዛ ትሪኣ ዘለኽን እቲ እንቃቑሖና ብስል ምስ በለ ማለት እዩ፣ ከምዚ ጌርና ምስቲ ዝተረፈ ክንሓዋውሶ ኢና። ሕጂ ፓስታና ከዓኒ ተዳልዩ ኣሎ፣ ኣብ ኣውፂእናዮ ኣለና። ሕጂ ናብቲ ደዳለናዮ ናይ ኣሕምልቲ ኩሉ ማለት እዩ ምስቲ እንቃቑሖ ዘሎ ኣብኡ ክንገብሮ ኢና። ሕጂ ብዚ ሶያ ሶስ ክንጥቀም ኢና። ኣነ ኣብዚ ተጠቂመሉ ዘለኹ ኣሚኖ ሶስ ማለት እዩ፣ ካብ ኮኮናት ዝወፅእ ልክዕ ከምዚ ሶያ ሶስ እዩ። ኣብ መጀመርታ ጨው ደይገበርኩሉ እዚ ናቱ ጨው ስለ ዘለዎ እዩ። እንተ ደኣ ጨው ውሕድ ዓዲግክን ከዓኒ ጨው ክትውስኻሉ ትኽእላ ኢኽን ማለት እዩ። ከምቲ ድዓደክንኦ እቲ ሶያ ሶስ ገሊኡ ጨው ብዙሕ ስለ ዘለዎ ኣብዚ ጨው ክንጥንቀቕ ኣለና። ብኸምኡ ኣነ ኣብዚ ጨው ደይገበርኩ ማለት እዩ። እቲ ዓቐን ትገብርኦ ከዓ እንዳረኣኽን ማለት እዩ፣ ናይቲ ሶያ ሶስ ማለት እዩ። ኣብ መጨረሽታ ከዓ ቁርብተይ በርበረ ጸሊም ገይረሉ ኣለኹ። ኣብዚ ሕጂ ከምዚኣ የእኺላ ኣላ ማለት እያ። ቅልጥፍቲ ከምዛ ዝረኣኽንኣ ግዜ ኣይትወስድን እያ። ቆልዑት ከዓ ብጣዕሚ እዮም ድፈትውዎ። ልክዕ ከምዚ ህውኽ ኢልካ ትሰርሖ ከምኡ ዓይነት እዩ። ወላ ንትምህርቲ እውን ክወስድዎ ይኽእሉ እዮም። ከምዚኣ ትሪኣ ዘለኽን ኣብ ሓፂር ግዜ ጥዕምቲ ድራር ሰሪሕና ኣለና ማለት እዩ። ምስኡ ከዓኒ ዝኾነ ዓይነት እዚ ሃት ሶስ ክንጥቀም ንኽእል ኢና፣ ድደለናዮ ማለት እዩ። ኣነ እዚ ተጠቂመ ኣለኹ። እንተ ደኣ ደቅኽን ዝበልዑ ኮይኖም ከዓ ኣብኡ ክትሰርሓ ከለኽን ኣብኡ ክትእትውኦ ትኽእላ ኢኽን፣ ወይ ከዓ ኣብ በቢያትኻ ትገብር ማለት እዩ። ከምዚኣ ድማኒ ኣዝያ ጥዕምቲ ድራር ነይራ ማለት እዩ። ቀፂልና እምበኣር ሕጂ ናፍታ ኬክ ክንኣቱ ኢና፣ ናፍታ ዝሕልቲ ኬክ ማለት እዩ። ንዓኣ ከዓኒ ደድልየኒ ጥርሙዝ ተጠቂመ ኣለኹ፣ መስርሒ ዝኾነን ማለት እዩ። እዚ 8 ባይ 8 ወይ ሓደ ዓይነት ዓቐን ዘለዎ ኣርባዕተ ኣንጎሎ ማለት እዩ። እቲ ብሽኮቲ ተጠቂመሉ ዘለኹ እዚ ናይ ሻሂ ብሽኮቲ ንብሎ ማለት እዩ። ብዙሕ ሽኮር ደይብሉ። እዚ ብብዝሒ ኣብ እንዳ ዓረብ ኣነ ትረኽቦ። ክልተ ደሪበ ገይረ ኣለኹ። ሕጂ እዚአን ኣወል ሓንቲ ገበርኩለን ኣብቲ ጥርሙዝና ምስ ሰራዕናዮን ብጎኒ ኣጽኒሐዮ ኣለኹ። ሕጂ ናብቲ ካልኣይ ስቴፕ ማለት እዩ። ንዑ ከዓኒ ኣብ ሓደ ድስቲ ማለት እዩ ጻባ ክንገብር ኢና። ኣብዚ ሕጂ ኣነ ሰለስተ ኩባያ ተጠቂመ ኣለኹ። መጀመርታ ኣርባዕተ ኩባያ እንደ ክጥቀም ሓሲበ ነይረ። እቲያ ድስቲ ስለ ዝነኣሰት ግን ኢለ ሰለስተ ይኣክል ኢለ ሰለስተ ገይረዮ ኣለኹ። ሰለስተ ኩባያ ማለት እዩ። ነዘን ሰለስተ ኩባያ እምበኣር ሕጂ ሽኮር ክንገብረላ ኢና። ሕጂ ብዚ ሽኮር ከም ናትክን ምርጫ ማለት እዩ። ኣነ ብዚ ከባቢ ሓሙሽተ ማንካ ተጠቂመ ኣለኹ። እዚ ከዓኒ እቲ ኮርን ስታርች ወይ ከዓ ነሻ ንብሎ ማለት እዩ። እቲ መሕፈሲ እዩ፣ ካብ ዕፉን ዝተሰርሐ። እሱ ከዓ ኣርባዕተ ማንካ ገይረ ኣለኹ። ሕጂ እዚ ገና ኣብ ሓዊ ከይሰኽተትናዮ ከለና ኩሉ ክንሓዋውሶ ኢና ኣብኡ ከሎ፣ ብዝሕሉ ከሎ። ኣብ ሓዊ እንተ ደኣ ሰኽቲትናዮ ኣብቲ ታሕቲ ዲቅ ስለ ዝብል ቀልጢፉ ክሓርር እዩ። እንተ ደኣ ኣቐዲምና ሓዋዊስና ዳሕራይ ሓዊስና ምስ ወዳእና ኣብ ሓዊ ንገብሮ ማለት እዩ። ሕጂ ብዚ ኢድና ከይፈለና ኢና ከነሕብሮ ዘለና፣ ምኽንያቱ ክሓርር ስለ ዝኽእል። እንተ ደኣ ሒዙ ኮይኑ እንተሰሚዕክን ከዓኒ ኣይትሕክኽኦ ኢኽን፣ መታን እቲ ጸሊም ጸሊም ንላዕሊ ከይወፅእ እሞ ከየባላሽወልክን ማለት እዩ። ክሓፍስ ምስ ቀረበ ከዓኒ ቫኒላ ክንገብረሉ ኢና። እዚ ሕጂ ኣብ መጀመርታ ደይገበርናዮ እቲ ቫኒላ ስለ ዝሃፍፍ፣ ምስቲ ሙቐት ሃፋ ክገብር ከሎ ምስኡ ስለ ዝኸይድ ማለት እዩ። እቲ ቫኒላ ኣብ መጨረሽታ ኢና ንገብሮ። ከም ትሪኦ ዘለኽን ሕጂ ኣብ መጨረሽታ ገይረ በቃ ሓፊሱ ከም ትሪኦ ዘለኽን። በቃ እዚኣ ሕጂ ተዳልያ ኣላ ማለት እዩ። ካብ ሓዊ ኣጥፊኤ ኣብኣ ከለኹ ከይዝሓለ ናብቲ ኣቐዲመ ሰሪዐ ኣዳልየ እንድጸናሕኩ ብሽኮቲ ኣብኡ ክገብሮ እየ። ኩላ ከምዚኣ ገይረ ምስ ገበርኳ ከዓኒ እዚኣ ሕጂ ሓንሳብ ከጽንሓ እየ ክሳብ ዝሃድእ ማለት እዩ እቲ ሙቐት ናቱ። ድሕሪ ፍርቂ ሰዓት ማለት እዩ፣ ከምዚ ትሪኦ ዘለኽን ሒዘዮ በቃ ሓፍሓፍ ይብል የለን። ምኽንያቱ ንፋስ ስለ ዝሃረሞ እቲ ላዕሊ ንቕጽ ኢሉ ኣሎ ማለት ተተሓሒዙ ኣሎ። ሕጂ እዚ ጄሊ እየ ክጥቀም። ዝደለኽን ዓይነት ጄሊ ክትጥቀማ ትኽእላ ኢኽን። ኣነ እዚ ናይ በናና ተጠቂመ ኣለኹ። ከምዚ ቀጠልያ ሕብሪ ዘለዎ ዝደለኽን ናይ ስትሮቤሪ ድዩ ናይ ካልእ ናይ ማንጎ ዝደለኽኖ ዓይነት ክትጥቀማ ትኽእላ ኢኽን። ሕጂ ኣብታ ኩባያና ማለት እዩ ሓንቲ ኩባያ ማይ ውዑይ ገይረ ኣለኹ። እቲ ጄሊ ከዓ ክገብሮ እየ ማለት እዩ። እቲ ጄሎ ከምዚ ገይረ ከዓ ኩሉ ክሓዋውሶ እየ። ትሪኦ ኣለኽን ኣብቲ ታሕቲ ልክዕ ከምዚ ሽኮር ዲግ ስለ ዝብል ንሱ ዕሪና ክንሕብሮ ኣለና። ኩሉ ምስ ሓቐቐ ምስ ኣረጋገጽና ከዓኒ ከምዚ ትሪኦ ዘለኽን ማለት እዩ ሓቂቑ ኣሎ። ሕጂ ከዓ እታ ዝተረፈት ሓንቲ ኩባያ ዝሑል ማይ መጀመርታ ብውዑይ ማይ ጌርና ኢና ንሕቅቆ። ምስ ሓቐቐ ከዓኒ ኩሉ ምስ ሓቐቐ ከዓ ሓንቲ ኩባያ ከዓኒ ዝሑል ማይ ንገብረሉ ማለት እዩ። እዚ ሕጂ ኣብኡ ኣብቲ ባኮ ትዕድግኦ ኢንስትራክሽን ኣለዎ፣ ሓበሬታ ከመይ ጌርካ ከም ትገብሮ ብኡ ትገብሮ ማለት እዩ። ዝበዝሕ ግዜ ግን ከምዚ እዩ ድብል። ሕጂ ኣብቲ ልዕሊ ናይ ክሬም ኣዳሊናዮ ዝነበርና ኦልሬዲ ስለ ዝተተሓሓዘ ቀስ ጌርና ብማንካ፣ ብድሕሪት ማንካ ድዩ ወላ ስፓቹላ ከምዚ ኣነ ዝገብሮ ዘለኹ ናብኡ ክንገብሮ ኢና። እንተ ደኣ ቀጥታ ኣብኡ ከሎ ኣፍሲስናዮ ሙቐት ስለ ዘለዎ ከየባላሽወልና ነቲ ናይ ነሻ ኣዳሊናዮ ዘለና ብማንካ ጌርና ከምዚኣ ክንገብሮ ኢና ማለት እዩ። ሕጂ እምበኣር እዚ ድሕሪ 4 ሰዓት ማለት እዩ ተተሓሒዙ ትሪኦ ኣለኽን። ኣብ ፍሪጅ እትዮ ማለት እየ። ምስ ህድእ ምስ በለ ኣብ ፍሪጅ እትዮ ክትተሓሓዘልና። ኣብ 4 ሰዓት ከዓኒ በቃ ተተሓሒዛ ኩላ ማለት እዩ። ዝሒሉ ከ ኣሎ። ሕጂ ክንቅርቦ ከለና እዚ መሸለሚ ከም ድሌትና ማለት እዩ። ኣነ እዚ ቼሪ ተጠቂመ ኣለኹ። እዚ ኣብ ጥርሙዝ ዝሽየጥ ናይ ደገ ሬዲ ናይ ኬክ ገለ መሸላለሚ ማለት እዩ። ዝደለኽናኦ ዓይነት ፍሩት ክትገብራሉ ትኽእላ ኢኽን። ፍሬሽ ማለት እዩ፣ ወይ ድማ ኣብኡ ከለኽን እውን ክትገብሮ ትኽእላ ኢኽን። ሕጂ ኣነ ነዚ ኣብ ሶፍት ዝገበርኮ ማይ ስለ ዘለዎ ከየባላሸወለይ ኢለ ነቲ ፈሳሲ ናይቲ ማይ ክነቅጽ ኢለ እየ። ሕጂ እምበኣረይ ከምቲ ገይረ ክቆርጾ ዝሓሰብኩ ኣብ ኩለን ኣብ ልዕሊኡ ገይረሉ ኣለኹ። ሕጂ ክንቆርጽ ከለና ከምዚ ትሪኦ ዘለኽን ተተሓሒዙ ስለ ዘሎ በቃ ሸረር ሸረር እዩ ድብል። ወላ እቲ ብሽኮቲ ከማነይ ተሪር ኣይከውን እዩ። ኦልሬዲ እቲ ሙቐት ናይቲ መጀመርታ ዝገበርናሉ ናይ ክሬም ማለት እዩ የለስልሶ እዩ። ሕጂ ከምዛ ትሪኣ ዘለኽን ኣዝያ ደስ ትብለካ ዲዘርት ኮይና ማለት እዩ። ዝሕልቲ ረኣዮ ኩሉ ተተሓሒዙ ሕብሩን ገሊኡን ከማን ብጣዕሚ እዩ ደስ ትብለካ። ዝሑል ብሕልፊ ኣብ ግዜ ሙቐት ከዓኒ ፎርኖ ከማን ወላዕ ኣይመፀካን እዩ። ከምዚ ዝሑል ክትሰርሕ እዩ ደስ ትብለካ። ቀልጢፉ ውድእ ኣቢልካ ካብ ክሽነስ ክትወፅእ ጥራሕ ኢኻ ትደሊ። ደየርስነካ ማለት እዩ። ዝሑል ነገራት ገለ ከምኡ እዩ ደስ ዝብለካ። ከምዚ እምበኣር ከምዛ ትሪኣ ዘለኽን ኣዝያ ጥዕምቲ ዝሕልቲ ኬክ ነይራ። ትፍትንኣ ተስፋ ገብር። ከምዚ ኣብ መጨረሻ ናይዛ ቪድዮ በፂሐ ኣለኹ። እንተ ደኣ ደስ ኢልክን ፈቲኽንኦ ከዓኒ ሼር በልኦ ኢኽን ናብ ፈተውትኽን። ላይክ ኣይትረስዓኒ፣ መተባብዒ ድኾነን ማለት እዩ። ነቶም ሳብስክራይብ ዘይገበርኩም ከዓኒ ሳብስክራይብ ክትገብሩ ይዕድመኩም ማለት እዩ። ክሳብ ብኻልእ ቪድዮ ድምለሰክን ድማ ንኹልኻትክን ኣብ ዘለኽንኦ ሰሰናዩ።